كما يوعلكم تخطاتلتي سماي درتنا نقعد حال مصاهم لو ما عندي دما اب ناي فيديو جيمات وكيلنا هنزرب فيديو جيم ابدكنا زهلو صلوا ازي عاب سلا زخونه كما غيرنا ابتناتهم هيوت ابتنا فيديو جيم صوتاتات زصاوتو كما غيرنا كم ولدي نساتف دهسس يخون قلعت ترغا فيديو جيم اب 4 خبابي يجمرو هونو ካብ ስድራ ናብ ስድራ ፈላለዩ ሕጂ ኣብዚ ንህቦ ቪድዮ ድማ ዝኾነ ዘሎ ሓሳባት ኩሉ ካብ ስድራ ናብ ስድራ ክፈላለ ስለዝኽእል ምስ ስድራ ከም ዝጥዕም ጌርኩም ከተዋህድዎ ኣለኩም ማለት እዩ ግድን እዚ ትትኽክል ማለት ኣይኮነን ማለት እዩ ቪድዮ ጌም ካብቲ ዘፍርሕ ብዙሕ ነገራት እዩ ዘለዎ ትትሕዝትኡ ቲ ብጣዕሚ ኣብኡ ግዜ ምጥፋእ ካብ ትምህርቲ ምስንኻል زامسول رؤيات نجارات كله خير مالتي كم إلنا جن فيديو جيم أبتجزان ترى حنساب آتيا أنت مالتيو تدخلوا النجارات كم يجرنا تراي كنك على سول لنا تراينا حسيتنا كم يجرنا مستوى على تساتيفنا تي زاد اللي تقمتاتنا فيديو جيم تي حما وجنو تراي ليكون بتعم بزحكا صبوا نجارات هاللو مالتي فلذي تا فيديو جيم حنساب أبجزا خبز أطود بموبايل ملك عديو وفولي كونسول ملكعدي تاينا هنقبر زلنا تناتات زلو طقمتات مزميزنا نتصبقنا كنوع على طراي زلنا نعقو نمزقاتي خا زيادة حجي كنزرارة بولو at the same time كما يجيرنا خا نتي حدا غنيا نقولو دلنا نقرات نكال آخر مالتي سازيك تا فيديو جيم تغزي ايلنا تدا حاسبنا قولعا دروخ تصاوت جمير لون تلنا حاسبنا كاو عدمه 4 سازي قلطيفنا تدابتناتو هيوت كنساتف جيمينا ابتنا فيديو جيم هيوت ناتو زياده عاوت كنا متصن خير مالتي سلازي تغزي ايلنا انت حاسبنا امنتاي طراينا خنو تكور دلنا مالت حجي كمي غيرنا تناتا صبو نغرات اب طقمناي تقولعا نوعلو مالتي قال كابتي جبرنا يا مصنعتي كابتي صبو صلواتات ناي فيديو جيم تبحال زوم 30 حاله تطقيسمالو بتاع بزح زرزر قال كاباتهم نمتقاس فيديو جيم اونلاين كونكا مس بزحات سب كتصاوتو تخديا غانتا بغانتا كونكا زي دما تيم وورك ناتكا مسبات حبابيركا عاوت ناي ممصا نجر كسعبه كمعبللكا خيل مالتيو شجرات ناي مفتاح عينخان داوكان ناي وههاد استفالي من قصاصات ناي مغبار بزح نغرات بحنساب سله تغبر بزح استوعال مغبارن مخانن بحنساب وهادن اب غلغله فيديو جيم تزلكا متصاوتي بريث دي وي نغرات بملوا اب قمت اتيات لوجيستيكس ناتكا تمانج مغبار ناتكا كما عبل خيل بزحات نغرات اب قمت كتوت سلازلها كبابي خاتي زلو مسناخيل قله نبزحات نغراتون بحنساب استوعيلكا ناي موسن عامخا بتخكل ناي نغرات ناي مصباي استراتيجي ناي موصا استفاليو باترن ناي محلاو بعصر تخلت تطايسو دلو جم مغبار نايت حسكاي زلها حاتات وي نابنت حدا سئلي نايت نغرات محساب اب 15 كم مابينج يلودلو استفلالي كمي غير كاب حدا غزااتي هب بتوص انترات حاسبهم كاب بتعم نتمسنخل اب سئلخا ناي مسال نغر كله خل فز بتعم صبو نغراتي تي كاب فيديو جيم كركب زخل نغر فوكس تقبر استوفالي ريسك توسد تدوسد كاي ريسك تسعر كلها نتسعرت كانوا أبارك تسعر كلها تحقق كات كونفيدنس ناي مقبر أب قولع تصلواتات كله خل قال لك هبتم زتقاسو تقمتات مالتيو قال نسخان تلات ساتف على هبتي فيديو جيم كون ولادها وين السخ مالتيو انتي هلو تقمتات مستو ودخا لك كمتي أبدق مسدقنا ساتفو من قصاصات ناي مستو ودها ناي بوند مقبر ناي وهاد زيادة مقرب عدل فترة الكاخل تناتو عالمون ناي مفلات عدل فترة لنا مالتي بتزاور نتوال عنا بتناي تكنولوجيا عالم درو قول عدكن ريئم كلنا جينا موبايل مساب كاين بوزيحم تايت سكرين سكرول قبرو زجمرو بعلم يوتيوب آتيهم بعلم جيمات خفتو ختصاوت نريم زونا بتناي تكنولوجيا عالم كي تردانا بتعامل اتوا مالنا مالتي لايك موبايل زي عابنا قول عسي تي صلواتات صبو غير ردانا مالتي هجنتاي نحن نستوعلو ندلدلنا مالتي تي بوزيتيف سايد نايتي جيم مصوات اب قلعه زمصو مالتي قال ابتي تكنولوجيون بحافشا انترست حديرو زياده بو
كعبون خير مالتي قال جيمس ون فيديو جيمات منقسقاسات كستايز قبرو خونو خلو كذا تتابعو خونو خلو مالتي بحفشا فيديو جيم اب 13 كساو 17 مونت زلو دما ابتي قلعه بغزا خوينو كباب دغ زلو اسكافي منقسقاسات ناي الكول ወይ ካል ነገራት ንኸዕቀቡን ዝያዳ ሕግዞ خእል مالتي ሕጂ እዚኦም ቪድዮ ጌም እዚኦም ኩሎም 31 ኣብ ዝደለውን ካልኦትን ጥቕምታት ኣብ ሓንቲ ጌም ርከቡ ማለት ኣይኮነን ስለዚ እንታይ ማለት እዩ ከም ወላዲ ብጣዕሚ ኣብቲ ቪድዮ ጌም ንገዝኣሉ ግዜ እንታይና ንገዝእ ካብዚኦም ኩሎም ሲ ዝቆልዓ እንታይ ይኽረክብ ብጣዕሚ ክቡር እዩ ቀሊል ገንዘብ ኣይኮንና ነውፃሉ ዘለና ብጣዕሚ ቀጻሉን ጌምስ ክንገዝእ ኢና ኣብ ርእስቲ ኮንሶል ምግዛእና ስለዚ እንታይና ክንረክብ ደሊና ዘለና ካብዚ ቪድዮ እዚ ክንፈልጥ ተኾይና ካብዚ ሁሉ ገንዘብ ነውፆ መሊሱ ጎዳኢና ሃይከውን ክንሳተፍ ኣለና ብጣዕሚ ኣክቲቭ ዝኾነ ተሳታፍነት ንጡፍ ተሳታፍነት ኣብቲ ናይ ተቆልዓ ህይወት ክህልወና ኣለዎ ማለት እዩ ስለዚ ብቪድዮ ጌም ተዘይዓቢና ወይ ቪድዮ ጌም ኣብ ሰዓት ዘይነርክበሉ ተኾይና ገለ ግን እንታይ ክንገብር ንኽእል ናብ ዝብል ኣብቲ ገለገለ ዝወሃብ ሓበሬታታት እዚ ሓበሬታት ዝረኸብኮ ካብ ገለ ሪሰርች ዝገበርኩን ኣብ ኖርዌይ ስለ ዝነብር እውን ኣቲ በቲ ናይ ኖርዌይ ኖርዌጂያን ሜድያ ኣውቶሪቲ ደሎ ወይ ሜድያ ቲልሲነ ድበሃል ዝወፀ ምኽርታት እዩ ማለት ንወለዲ እዚ ብሓፈሻ ኣብቲ ብቐጥታ ኣብቲ ኖርዌጂያን ሜድያ ኣውቶሪቲ ተኸይድና እውን እዚ ሓበሬታ ብቐጥታ ብዝተፈላለየ ቋንቋ ኣብ ትግርኛ ዓረቢ እንግሊሽ ካልእ እውን ክንረኽቦ ንኽእል ኢና ማለት እዩ ስለዚ ኣብዚ ብቐረባ ንምቕራብ እዩ ማለት እዩ ብጣዕሚ ኣብ ቪድዮ ተመርኪስና ስለ ዘለና ስለዚ ኣብ ተቐዳመይቲ ተሪእና ክሳብ ክንደይና ክሳብ ክንደይ ዝኾን ናይ ቪድዮ ፀዋታታት ትፈቅደሉ ንወድኻ ወይ ንጓልካ ማለት እዩ ንኣብነት ሶኒ ሶሉስ ክኾን ከሎ ክሳብ ዓርቢ ዘሎ ግዜ ናይ ትምህርቲ ግዜ እዩ ዕዮ ገዛ ክሰርሕ ኣለዎ ምስ ትምህርቲ ሓዋዊሱ ክፃወት ሜቢ ሰዓታት ክትቅንስሉ ትኽእሉ በቲ ዕድመ በቲ ዘለዎ ተፅዕኖ ማለት እዩ ቀዳመ ሰንበት ከዓ ምናልባት ዝያዳ ግዜ ህልዎ ኸውን ምናልባት እውን ጨርሹ ግዜ ዘይብሉ ክኸውን ይኽእል ኣብ ካልእ ኣክቲቪታት ስለ ዝፅመድ ማለት እዩ ስለዚ ነቲ ስድራ ርኢኻ ዝውሰን ውሳነ ኸውን ማለት እዩ ግን ክውሰን ግን ክኽእል ኣለዎ ማለት እዩ ሶቅ ተይልካ ውሳነ የለን ቆልዓ ኣብ ቪድዮ ጌም ሜቢ 3 4 5 ሰዓት ገብር ይኽእል ኣብ ዘይትህልወሉ ወላ ሃሊሃውን ኣብ ዘይተቐልበሉ ማለት እዩ ስለዚ ምስ ተቆልዓት ሓባቢርካ ክንደይ ሰዓት ተፃወተ ሓይሽ የእሚንካ ተራዳዲእኻ ትገብሮ ከለኻ ፅቡቕ ማለት እዩ ምናልባት ከም ሰዓት ተሰማሚዕኻ ኣብ ሰዓት እንተዳ ገዲፍዋ ምናልባት ዝኾነ ዓስቢ ወይ ከዓ ንፉዕ ወይ ገለ ተላኢልካያ እውን ዝያዳ ክተባባዕ ይኽእል ብሰዓታት ብመደብ ክትፃወት ማለት እዩ ካልኣይቲ ምስ ደቅኹም ክሳብ ክንደይ እዋን ናይ ቪድዮ ፀዋታ ትፃወቱ እዚ እውን ንስኻ ባዕልኻ ማዕረ ክንደይ ግዜ ኣለካ ወይ ንስኻ ባዕልኻ ማለት ከመደ ማዕረ ክንደይ ግዜ ኣለካ ምስቲ ቆልዓ ክትፃወት ምክንያቱ ምስ ቆልዓ ምፅዋት ካልእ ብጀካቲ ምስኡ ዘሎ ርክብ እንታይ ይርኢ ኣለዎ እንታይ ዓይነት ቪድዮ ይምፅእ ዘሎ እታ ጌም ኩሉ ዓይነት ጌም ሕደ ኣይኮነን ከም ዝበልና ብጣዕሚ ጎዳኢ ዝኾነ ጌማት ክህሉ ይኽእል ብጣዕሚ ምቅታል ዝበዝሖ ብጣዕሚ ደም ምፍሳስ ዝበዝሖ እቲ ስድራ ክቕበሎ ዘይክእል ደረጃ ዘለዎ ወይ ካልእ ዓይነት ትሕዝቶ ዘለዎ ክህሉ ይኽእል ስለዚ እቲ ስድራ ነዚ መሚ መታን ክፈልጦ ምስቲ ቆልዓ ክቐርብን ክፃወትን ኣለዎ ማለት ተዘይተፃዊቱ ኸማን ኮፍ ኢሉ ዋላ ክሪኦ ኣለዎ ክቐርቦ ኣለዎ ነቲ ቆልዓ ማለት እዩ ሳልሳይ ትሕዝቶ ናይቲ ፀዋታት ትግምግምዎ ዶ ከም ዝበልና እቲ ዘይተደልየ ፍልጠት ከይወስድ ካብቲ ጌማት ማለት እዩ ራብዓይ ናይቲ ፀወታ ናይ ዕድመ ገደብ ሪኢኹም ዶ ትገዝእሉ ወዲ 13 ተኾይኑ ናይ ወዲ 16 ወይ 18 ጌማት ወይ ናይ ዓበይቲ ክገዝእ የብሉን ማለት እዩ ስለዚ እቲ ዕድመ ናይቲ ቆልዓ ርኢና ንዑ ክንገዝእ ኣለና ግን ትሕቲኣ ደላ ሽዑ እቲ ዕድመ ገደብ ንኣብነት ን13 እንተይሉ ወድኻ ግን 14 እንተሎ ምናልባት ምስቲ ናትካ ናይ ስድራ ባህሊ ናይቲ ስድራ እምነት ዝተፈላለየ ስድራ ዘለዎ ነገራት ከይከይድ ይኽእል እሞ ግድን ዲኻ በቲ ገደብ ክትከይድ ንኣብነት እቶም ጌም ዝሸጡ 13 ዝፈቅዱ ተኾይኖም ምናልባት ንስኻ ክሳብ 16 እቲ ቆልዓ ከይትፈቅደሉ ትኽእል ምናልባት እውን ቅድሚኡ እውን ትፈቅደሉ ትኾን ጥቕሙ ርኢኻ ማለት እዩ ስለዚ ክፈላለ ስለ ዝኽእል ብጣዕሚ ንህና ተሳታፍነት ብጣዕሚ ማዕረ ክንደይ ኣገዳሲ ምዃኑ እዩ ዘርእየና ማለት እዩ እቶም ጌም ዝሸጡ ጥራይ 13 ስለ ዝፈቅዱ ወድኻ 13 ስለ ዝኾነ ክንህቦም የብልናን ማለት እዩ ንሕና ርኢና ዝ13 ድዩ ንዓይ ንዑ ጠቕሞ ድዩ ብፆቱ እንታይ ርኢ ኣለዉ ክንርኢ ንኽእል ማለት እዩ ብጣዕሚ ናይ ጌም ኣፍልጦ ዘይብልና መወዳእታ ዘላ ብጣዕሚ ገዳሲት ክትከውን ትኽእል ምስ ካልኦት ወለዲ በዛ ርእስቲ እዚ ትዝትዩ ዶ ተመክሮ ትከፋፈሉ ዶ ኣነ ጌም ከይተፃወትኩ እንተዳ ዓብየ ኮይነ
ጌም ተፃዊቱ ዝፈልጥ ወላዲ ኣብ ከባቢና ዘሎ ዝኾነ ዜጋ ክንዘራረብ ክንክእል ኣለና ምክንያቱ እዚ ሽግር እዚ ናይ ኩሉ ወላዲ ኣብ ዓለም ዘሎ ዝኾነ ህፃን ዘለዎ ታሕቲ 18 ዘለዎ ሽግር እዩ ማለት እዩ ስለዚ እንተ ሓቲትካ ብቐረባ እቲ ተመክሮ ክትከፋፈል ናትካ ተመክሮ ናቶም ተመክሮ እቲ ዘለካ ክብርታት ወይ ቫልዩስ ናይ ስድራ ቤታት ብዝተፈላለየ መልክዕ ገሊፅካ ኣይ ናይ ጠቃምቲ ቪድዮ ጌምስ ክገዝእ ትኽእል ኣይ ናይ ጠቃሚ ኣይ ናይ ኣኽሳሪ ኣይ ናይ ውፅኢታዊ ብዙሕ ሓሳባት ካብ ወለዲ ክትረክብ ትኽእል ካብ ጎረባብቲ ይኹን ካብ ኣዝማድ ካብ ዕሩኽ ማለት እዩ እዚ እቲ ኣገዳሲ ነገር ከም ኣርእስቲ እውን ብዛዕባ ደቅኻ ትዛረበሉ ብዛዕባ እቲ ዘለዎም ናይ ቪድዮ ጌም ሂወት ምዝታይ ማለት እዩ ልክዕ ከምቲ ኣብ ከምዚ ዓይነት መፃወቲ ቦታ ኣሎ ሊዮ ለከላንድ ኣሎ ገለ እናበልና ንዝትዮ ልክዕ ከምኡ ኸ እንታይ ዓይነት ቪድዮ ጌማት ኣለዉ እንታይ ዓይነት ክትፃወተሎም ደቅኻ ምስኦም ኮፍ ኢልካ እውን ክትሪኦ ብጣዕሚ ተመራፂ ይኸውን ማለት እዩ ስለዚ ኣይ ሆፕ ብመጠኑ ሓጋዚ ይኸውን ዝያዳ ሓበሬታ ጉግል ጌርካ ብጣዕሚ ብዙሕ ኢንፎርሜሽን እዩ ዘሎ ብጣዕሚ እውን ዝያዳ ኣተኩሮ ንክትገብር ክሕግዘካ ክእል ምስቲ ዘሎ ሓደጋታት ማለት እዩ እቲ ጥቕምታቱ እንተሪእና ከዓ ብኡ መጠን እቲ ሓደጋ ጥራይ ደይኮነ ሓደጋ ተወጊድናዮ እቲ ጥቕሚ ከዓ ክወፅእ ስለ ዘለዎ ነቲ ጥቕሚ ከዓ ብጣዕሚ መታን ኤክስፕሎይት ክንገብሮ መታን ክንጥቀመሉ ኣክቲቭ ኮይና ብንጥፈት ኣብቲ ናይ ሂወት ናይ ደቅና ክንሳተፍ ኣለና ማለት እዩ ያኣነለይ ብኻልእ መደባት ክሳብ ንራኸብ ሰሰናዩ ሳብስክራይብ ብምግባር ተኸታተልቲ ናይ መደብና ክትኮኑ ይዕድመኩም ብሩኽ መዓልቲ